ሬዲዮ ድምፂ ኣሜሪካ ኣገልግሎት ቋንቋ ትግርኛ ዝቕጽል ጸብጻብና ተካላት ሃይማኖት ኢትዮጵያን ዓበይቲ ዓድን ትማሊ ኣብ ከተማ መቐለ መድረኽ ሰላም ኣካይዶም ነቲ መድረኽ ሰላም ብምቅዋም ተካላት ሃይማኖት ትግራይ ኣይተኻፈሉን ተባሂሉሎም ነዚ ስዒቡ ትማልን ሎምን ኣብ ከተማ መቐለ ተቃውሞ ተኻይዱሎ ነዚ ተቃውሞ ብዝምልከት እውን ምላሽ ጊዜያዊ ምምሕዳር ትኽልል እውን ረኺብና ኣለና ሙልጌታ ጽባህ ብስልኪ ዝርዝሩ ኣቐቢልናሎም ተካላት ሃይማኖት ኢትዮጵያን መራሕቲ ሽማግለ ዓዲ ኢትዮጵያን بقدم تمالي كاب كتما ديسابا ناب كتما مقالة نجوم تمال دما أب كتما مقالة أب سلام زد أمته مدرك زت عكايدم يوم كابينة عبالات بيوم من محضر كل التجرين جل نبت كتما مقالة أبتي مدرك سلام ساتيفهم نيرميم أبتي مدرك أب التجرين سلام نصفان تبع حاجز معباي بتوسع خدمة بس قروا بتكللات حابيركا أبو داي سلام نصفان كسر حلو كم زجباء زت تجير لي بحلاي نعم حرحيلي ኣብ ትግራይ ዝሓዞም ሬት ምምልካዕ ንዘላቂ ሰላም ክሰርሕ ይግባእ ዝብል ኣብቲ መድረኽ ካብ ተሳተፍቲ ዝተልዓለ ነይሩ ብተወሳኺ ድማ ሰራዊት ኤርትራ ካብ ትግራይ ክወፅእ ይግባእ ዝብል ካብ ተሳተፍቲ መድረኽ ተላዒሉ ነይሩ ሽማግለ ዓድን ሃይማኖት መራሕቲ ኢትዮጵያን ድማ ንመንግስቲ ፌደራል ዝሕቶ ብምቕራብ ከተሓባበሩ ከም ዝግባእ ኣብቲ መድረኽ ዝተዘረበሉ ነይሩ ኣብዚ ጉዳይ ድማ መራሕቲ ሃይማኖት ኢትዮጵያን ሽማግለ ዓድን ኣብ ሓፈሻ ኣብ ትግራይ ዘሎ ፀገም ምፍታሕ ክሰርሑ ከም ዝግባእ ፃውዒት ዝቐረበሉ ነይሩ ኣብቲ መድረኽ መራሕቲ ሃይማኖት ትካላት ትግራይ ኣይተሳተፉን እዮም ሽሞም ክፅርሑ ዘይደለዩ ኣመራርሓ ትካላት ሃይማኖት ትግራይ ከም ዝሓበሩለይ እቲ መድረኽ ዘይምስታፎምን ብፍላይ ድማ ኩናት ደጊፎም እዮም መራሕቲ ሃይማኖት ኢትዮጵያ ኣብ ክልል ትግራይ ሰላም ክሰፍንን ቅድሚ እቲ ኩናት ናብ ምስፍሕሮ ድማ ሰላም ክሰፍንን ምምፃእ ኣይሓገዙን ብምባል ከም ዝተቃወሙዎም ሓቢሮም እዮም ቀዲሞም ንሰላም ክሰርሑ ይግብኦም ነይሩ ብምባል ምላሽ ሂቦም ሰራዊት ኤርትራን ኣምሓራን ድማ ኣብ ትግራይ ግፍዒ ይፍጽመለው መሬት እውን ወሪሮም እዮም እዚ ምስኮነን ኢና ብዛዕባ ሰላም ሓቢርና ክነውግዕ ይግባእ ዝብል ሽሞም ክፅራሕ ዘይደለዩ ካብ ኣመራርሓ ትካላት ሃይማኖት ትግራይ ዝገለጹለይ ነዚ ተታሒዙ ትማሉን ሎምን ኣብ ከተማ መቐለ ተቃውሞ ነይሩ ትካላት ንግዲ ምዕፃው ግልጋሎት ወሃብቲ ትካላት እውን ምዕፃው ግልጋሎት ታክሲ እውን ኣይነበረ ትማሊ ኣብ ከተማ መቐለ መንገዲ ብእማን እንትዕፆ ዝተቃፀሉ ጎማታት እውን ርአየ ትማሊ ድምፂ ተኩስ እውን ይስማዕ ነይሩ እዩ ካብ ሆስፒታል ዝረከብኩ ሓበሬታ ከም ዘመላኽቱ ህይወት ሓደ ሰብ ሓሊፉ እዩ ተወሳኺ ዝሞቱ ሰባት ከም ዘለዉ መሰኻኽር ዓይኒ ይገልጹ ኣለው ኣብ ከተማ መቐለ እቲ ተቃውሞ ሎማዓንቲ እውን ቀፂሉ ውዒሉ ምዕፃው ትካላት ንግዲ ባንክታት ግልጋሎት ወሃብቲ ትካላትን ተዓፅዮም ርአየ ሰራሕተኛታት መንግስቲ እውን ናብ ስራሕ ዘይኣተው ረኺበ እዮም ኣብ ሓደ ውልቀ ትካል ዝሰርሕ ዮሃንስ ሓጎስ ዝተባሃለ ነባሪ ከተማ መቐለ በበገስቲ ተቃውሞ ብሓይልታት ፀጥታ ሰብ ይቕተለሎ ኤርትራ ድማ ኣብ ትግራይ ኣትዩ ግፍዒ ይፍጽም ስለዘሎ ነፀገም እዚ እንሃለወ ድማ መራሕቲ ሃይማኖት ሽማግለ ዓድን ክኹንንዎ ይግባእ ነይሩ ኮይኑ ግና ብሽም ሰላም ፍፅሊ ዝግበረሎም ከይፈጸሙ ናብ መቐለ ብምምፆም ንምቋም ኢሉ እቶም መራሕቲ ሃይማኖትን ሽማግለ ዓድን ድማ ናብ ከተማ መቐለ ከም ዝመፁን ተቃውሞ ክነስምዕ ስለዘለና ብዝቐረበ ፃውዒት መሰረት ኢና ናብ ተቃውሞ ዝወፃና ክብሉ ገሊፆም ኣብዚ ጉዳይ እዚ ጠሚቱ ድማ ንሓላፊት ቢሮ ኮሚኒኬሽን ጊዜያዊ ምምሕዳር ክልል ትግራይ ወይዘሮ ኢቴነሽ ንጉሰ መሳርሕትና በትረ ስልጣን መብርሂ ሓቲት ውን ኣሎ ብዛዕባ ዝሞተ ሰብ ካብ ፀጥታ ኣካላት ሓበሬታ ክረክብ ስለዘለና ሓቃዊ ነገር ተመስሪተ ክዛረብ ስለዘለኒ ስልኪ ደው ኢለ ነይረ ግን ኣጋጣሚ ዝተሳኽዐሉ ሓበሬታ ኣይብለይን መንእሰይ መልእኽቲ ተቐቢሉ በብገዝኡ ከይወፅእ ዝተገብረ ነገር እዩ ምውፃእ ምእታውን ምዝሓል እዩ በቃ ሰለስተ ከምቲ ናይ ቀድሞ ብሙሉእነት ዘይሞፁ እዩ ክልቲኡ መዓልቲ ዝረአናዮ እቲ ናይ ፀጥታ ፀገም ዘልካዮ ግን ኢሉ ዝበፅሐኒ ሓበሬታ ስለዘይብለይ ዝፍለካ ኣይኽእልን ድምፂ ኣሜሪካ ሙልጌታ ጽብሃ መቐለም ነመስግነካ ሙልጌታ ካብዚ ኣርእስቲ ከይወፃና 40 ዝኾኑ ኣባላት መራሕቲ ሃይማኖትን ዓበይቲ ዓድን ኢትዮጵያ ዝሓዘ ጉጅለ ቅድሚ ትማሊ ናብ ከተማ መቐለ ብምምራሕ ትማልን ሎምን ብዝተፈላለየ መልክዑ ምስ ሰሙያ ጊዜያዊ ምምሕዳር ትኽልል ምስ ዝተወሰኑ ነበርቲ ከተማን ከምኡውን ምስ ገለ ተመዛበልትን ከም ዝተዛተዩ ተሓቢሩሎም ሓላፊት ርክብ ህዝቢ ጊዜያዊ ምምሕዳር ክልል ትግራይ ወይዘሮ ኢቴነሽ ንጉሴ ንድምፂ ኣሜሪካ ኣብ ዝሃበቶ ምላሽ እቶም መራሕቲ ሃይማኖትን ዓበይቲ ዓድን ኢትዮጵያ ናብ መቐለ ዝመፁ ክልል ትግራይ ዘላትሉ ኩነታት ተረዲኦም ኣካል ትፍታሕ ንምዃን እዩ ብኡ መሰረት ድማ ነቲ ዘሎ ፀገማት ብዝግባእ ተረዲኦም ኣለዉ ኢላላ ጽዮን ግርማይ ኣዘራሪባቶም ተወልደ ገብርኤል ብከም ዝስዕብ ሒዝዎ ኣሎ ሓላፊት ርክብ ህዝቢ ጊዜያዊ ምምሕዳር ክልል ትግራይ ወይዘሮ ኢቴነሽ ንጉሴ
ንድምፂ ኣሜሪካ ብዝሃበቶ ምላሽ እቶም መራሕቲ ሃይማኖትን ዓበይቲ ዓድን ኣብ መቐለ ዝመፁ ክልል ትግራይ ዘላትሉ ኩነታት ተረዲኦም ኣካልቲ ፍታሕ ንምዃኑ ብኡ መሰረት ድማ ነቲ ዘሎ ፀገማት ብዝግባእ ተረዲእዎም ኣሎ ኢላ። ትናንትና ከፌደራል መንግስት የመጡ ከተለያየ የሃይማኖት አባቶች የአገር ሽማግሌዎች ካብ ፌደራል መንግስቲ ዝመፁ ዝተፈላለዩ መራሕቲ ሃይማኖት ከምኡ ድማ ኣትሌት ሃይለ ገብረስላሴ ዝርከቦም ዓበይቲ ዓዲ ትማሊ መቐለ ኣትዮም እዮም። ካብ ከተማ መቐለ ድማ መራሕቲ ሃይማኖት ዓበይቲ ዓዲ ከምኡውን ካብ ካቢኔ ኣባላት ግዝያዊ ምምሕዳር ኣብ ዝተረኸብሉ ኣብ ሓደ ኣዳራሽ ምይይጥ ተኻይዲ እዩ። ካብቶም ተሳተፍቲ ዝቐረቡ ሕቶታት እንታይ ከም ዝመስሉ ዝተሓተተት ወይዘሮ እቴነሽ ንጉሴ ትምልስ። ከመቀሌ የሃይማኖት አባቶች ከክልሉ ጊዜያዊ መስተዳድር የካቢኔ አባላትን የተነሱ ጥያቄዎች ነበሩ ለሃይማኖት አባቶች። ካብ መራሕቲ ሃይማኖት መቐለ ካብ ኣባላት ካቢኔ ግዝያዊ ምምሕዳር ዝተላዕሉ ሕቶታት ነይሮም እዮም። ትግራይ ዘላቶ ኩነታት ብኢኮኖሚ ንድሕሪት መምላሳ፣ መሓውራት መሰረተ ልምዓታ ምዕናው፣ መጥፋእ ህይወት ሰባት፣ ጥሜትን ምፍንቃልን ሰባት ዝብሉ ሕቶታት ቀሪቦም ነይሮም። ንሳቶም እውን ነቲ ኩነታት ተገንዚቦም እዮም። ኣብዚ ክብፃሕ ኣይነበሮን ቅድሚ ሎሚ ንዕርቀ ሰላም ናብዚ መፂና ነርና ኢና ከይተዓወተ ተሪፉ ነዚ ምርኣይና ብዙሕ ንሓዝን ዝብል ምላሽ እዮም ሂቦም። ከምኡ እውን ኣብ ተዋሰንቲ ክልላት መሬትና ዝተወስደናሎም ካብ ምውሳድ ሓሊፉ ህዝብና ዝቕተለሉ ዘሎ ኩነታት ንብረት ከም ዝተዘርፈ ብዙሕ ህይወት ከም ዝጠፍአ መንግስቲ ድማ እከለ ኣትዩ ኣይኣተወን ምባሉ ገዲፉ ምሳና ተሰማሚዑ ነቲ ፀገም ኣፍልጦ ሂቡ ናብ መፍትሒ እንተኸድና እዩ ዝሓይሽ እምበር ፅባሕ እውን ካብዚ ዝኸፍአ ንኸይበፅሕ ምንም ውሕስነት የብልናን። ስለዚ ብቁልጡፍ ተራእዩ ካብ መንግስቲ ፍታሕ ክመፀልና ዝብል ሕቶታት እዩ ነይሩ። ብዛዕባ እቲ ተኻይዱ ዝተባሃለ ተቃውሞ ክትዛረብ ከላ ድማ ከተማ መቐለ ካብ ውሽጢ ሃገርን ካብ ወፃእን ብዙሓት ኣጋይሽ ኣብ ምትእንጋድ ትርከብ ድሕሪ ምባል እቶም ዝቃወሙ ግን እቶም ኣጋይሽ ነቲ ፀገም ከም ዘይርድኡ መቐለ ጽቡቕ ከም ዘላ ጥራሕ ሒዞም ዝኸዱ ስለ ዝመሰሎም እዮም ኣድማ ገይሮም ድሕሪ ምባል እቲ ሓቂ ግን ከምኡ ኣይኮነን ትብል። ግን እውነቱ ያ አይደለም። እነዚህ ሰዎች በህዝቡ የደረሰውን ችግር ሴንስ አድርገው በጣም እንደተሰማቸው እቲ ሓቂ ንሱ ይኮነን። እዞም ሰባት ኣብ ህዝቢ ዝወረደ ፀገም ተረዲኦም ክሕግዙ ከም ዝደልዩ ካብቶም ኣብ መቐለ ዘለዉ መራሕቲ ሃይማኖት እውን ብግልፂ ተነጊርዎም ሓገዝትና ንክኾኑ ምስ ፌደራል መንግስቲ ይኹን ምስ ዝምልከቱ ኣካል ተዘራሪቦም ፍታሕ ንኸምፅኡ ዝተዘተየሉ ኣኼባ እዩ ነይሩ። ኣነ እውን ኣብኡ ነይርአ። ብኻልእ ወገን እቶም መራሕቲ ሃይማኖትን ዓበይቲ ዓድን ቅድሚ ሎሚ እቲ ኩናት ክካየድ ከሎ ነቲ ኩናት ደጊፎም ሕጂ ንረድኤት ብዝብል ናብታ ከተማ ምእታዎም ነበርቲ ንኽቃወሙ ብኢንተርኔት ብዝቐረበ ፃውዒት መሰረት ትማልን ሎምን ኣብ ከተማ መቐለ ዝርከቡ ኣብያተ ንግዲ መብዛሕትኦም ከም ዝተዓፀውን ከምኡውን ኣብ ዝተወሰኑ ከባብታት መንገድታት ምዕፃዎምን ጎማታት ምቅፃሎምን ተሓቢሩሎም። ብዛዕባ እቲ ኩነታት ንቪኦኤ ዝተዛረቡ ዋና ጸሓፊ ትካላት ሃይማኖት ኢትዮጵያ ቀሲስ ታጋይ ታደለ ኣይትቀበልዎም ዝብል ካብ ወፃኢ ዝስማዕ ፕሮፓጋንዳ ክህሉ እዩ። ንሕና ግን ናይ ሰላም እምበር ናይ ፖለቲካ ተልእኮ ሒዝና ኣይኮናን ከይድና ንናይ ህዝብና ሰላም ድማ ዋጋ ካብ ምኽፋል ንድሕሪት ንብለሉ ምኽንያት የለን ኢሎም። እቲ ጉጅለ ኣብዚ ሰዓት እዚ ኩሉ ሰብ ተረባሪቡ ህፁፅ ረድኤት ክገብር ከም ዘለዎ ከምኡ ንምግባር ድማ ብዕቱብ ከም ዝሰርሑ ንኻልኦት ሕቶታት ድማ ናብ ፌደራል መንግስቲ ከም ዘቕርቡ ምግላፆም እውን ቀሲስ ታጋይ ታደለ ወሲኾም ሓቢሮም። ኣስዒቦም ህዝቢ ትግራይ ዘድልዮ ዘሎ ባኑ እምበር እምኒ ክድርበየሉ ኣይኮነን ዝጽበ ኢሎም። አሁን ለትግራይ ክልል ወይንም ለኢትዮጵያ የሚጠቅመው ተቀበሉ ድንጋይ ወርውሩ ሳይሆን ሁሉም ቢችል ድንጋይ ከመወርወር ዳቦ ቢያቀብል አሁን ንህዝቢ ትግራይ ኮነ ንህዝቢ ኢትዮጵያ ዘድልዮ ኣይትቀበሉ እምኒ ደርቢዩ ዘይኮነስ ኩሉ እንተኽኢሉ እምኒ ዘይኮነ ባኒ እንተዘቐብል እዩ። ሎሚ ዝተረዳእናዮን ዘብከየናን 4.5 ሚልዮን ከባቢ ረድኤት ዝደሊ እዩ። ካብኡ ድማ 2.2 ሚልዮን ካብ ክዳን ጀሚሩ ቁልጡፍ ናይ ማትርያል ሓገዝ ዘድልዮ እዩ። ነዚ ኩሉ ህዝቢ ንምሕጋዝ ድማ ኩሉ እንተዘይተረባሪቡ እቲ ሓደጋ ከቢድ ኢሎም ቀሲስ ታጋይ ኣተሓሒዞም ህዝቢ ትግራይ ክሕገዝ ኣለዎ ዘይምርድዳእ ግን ከም ዝፍታሕ ይገልጹ። እንዲያተቀበሉ አትውሰዱ የሚሉ ውጭ ሆነው እነሱ ብስኩት እየበሉ ነገር ግን ውጭ ውስጥ ያሉትን ኣብ ወፃኢ ኮይኖም ኣይትቀበሉ ኣይትውሰዱ ዝብሉ ንሳቶም ብሽኮቲ እናበልዑ ኣብ ውሽጢ ንዘለዎ ግን ባኒ ኣይትቀበሉ እናበሉ ኣብ ዓራት ኣስከሬን ዝእከበሉ ኩነታት ኢና ንሰምዕ ዘለና። ስለዚ ነቶም ሃይማኖታዊ ኣቦታት ንፖለቲካ ረብሓ ኣብ ክንዲ ምምልማል
ነቲ ህዝቢ ባኒ ምኹላስ ዝሓሸ እዩ ድሕሪ ምባል ብዛዕባ ዝቕፅል አኼባ ተዛሪቦም በሌላ በመንግስት ኃይል ስብሰባ የተጠራ መስሏቸው የቀሩ ነበሩ። ነገር ግን እኛ ነን የጠራ ነው፣ እኛ ነን እየሰበሰብን ያለ ነው፣ እኛ ነን እያወያየን ያለ ነው። እቲ አኼባ ብመንግስቲ ተጸውዐ መሲልዎም ዝተረፉ ነይሮም ዝብሉ ቀሲስ ታጋይ ታደለ እቲ አኼባ ንሕና ከምፀዋዕናዮን ተራኺብና ከም ንዛተን ምስ ሰምዑ ግን ድሮ ብሓባር ተራኺብና ከም ንዛረብ ተሰማሚዕና ኣለና። ስለዚ እቲ ንሎሚ ሓሲብናዮ ዝነበርና ፕሮግራም አኼባ እውን ጽባሕ ንክቕፅል ኣሰጋጊርና ኣለና ኢሎም ኣለዉ።